سلام تنابب بزلخم ويبتحون كبرات تخطاتلتي تقرأي سر ميديا زيناتات ساعات النهوم بفلمام برقدن حمدو علاو قلس أوجم تمنقصقاس كاب حز جميرو علاو زهونا ناي وتهدراو قلس منقصقاس كمز أوجم تمالي بعمرا رحات منقصقاس هبيلو بزهابو مجلسي الرقاقي صلوم دمدامي أواج مجلسي جنبار هزباو معبل برقدن حمدو إرتراويان سفح جنبار هزباو معبل بنوقع تساتافنت نزازا معاوت اب تحت الزبل مريح تيما بعابي كبرن ميزانن عمقوتن ترجمو بزم حلالفو ملأختن برزنت زسكو محلافنتن مدرخاو كوننتن فولي بوتا زلوو هموت كابز حلفه حيالو معالتات جميرو كساب لومي سنة شوعاتي كنكايدو ابزقننا عصو اخيبا دحر عمق زبله زتن ميت المكيادنا أبايتان زجبر جبراو قالسي نقرصن السرارحان زملكت أبزم الصعوبات بتاعت تسمعنا حادة بدرجة هزباو معبل برجد نحمد إرتراويان جنبار كم زمسرتنا نوج كلته مع كلاي بيت صحفت نايز جنبار نجزيو أو أديسابا كوينو بدرجة بيت مخري كمرح وسينا سلسته متأسسار مس أبايتا زكايد جبراوك ألسنا دياسبورا برجدنا حمدو كألت سقاتات فاينانس نمتعجز بزلع على درجة مسناي بايتا بيت مخري نايز جنبار نايس راح ركب يقبر أربعته مسرتوان علامات جنبار هزباو معبل برجدنا حمدو إرتراويان أب معوات زتكورو عمامات نمفتسام كوفوين كالوسون زدليو كحقفن كساتفن بايتا خمزة أطحي نرقاقز حموشته أبزي بسالة كبور مسواتن ناي أكال سنكلنان كالك قليل زي بحال استفالا ليواغا زخفلو تقالستي برقدنا حمود سمياو معبل تقوانات إفنايو زلنا زلع على مدرخ نايك ألسنا بمجنزاب نابا وشتي إيرترا زركب هزبن سراويتن إيرترا نحنا تقالستي دقخا أكال نايزي نهلاونت كان سبعة حارنت كان نمرقات النكايدو زلنا قالسي أكالو خدكون صوعيتنا نقرب عاوتنا بغلصمنا جنبار هزباو معبل برقدنا حمودي إرتراويان سنة شمونتي قلتشان إسران حموشتن أديس أبابا الشمبار مأسار غازيت انياتات TBS ميديا نحقنا صنت ميديا زدافع سلازغونا زملكوتهم أكالات سطدا منغستاو محاور اتهم سرحتنياتات بوصوص كفتحو كسرحو محبر غازيت انياتات تግራይ حاتيتهم غازيت انياتات حبريتان مركب بنصانا منقساس مصبصبن مسللوم طفان تليومن ات ميديايو بحجز حتت كابزوصا زلو اكايدا زي حغاو سلازغونا قبل علي سميا ميديا TBS زتغبر مأسرتي نخنن للو محبر غازيت انياتات تግራይ ኣብ ዘውፅኦ መግለጺ ሰሙያ ሚድያ ምእሳር እቲ ቀደሙን ዘይደልደለ ምህዳር ዲሞክራሲ ትግራይ ናብ ዝበኣስ ሓደጋ ዘውድቕ እዩ ኢሎት ማሕበር ኣብ መግለጺኦም ሚድያታት ኣስፋሕቲ መድረኽ ዲሞክራሲ ኮይነን ክሰርሓ ዝምልከቶ ኩሉ ግቡእ ሓለዋ ድሕነት ክህበን ይግባእ እውን ኢሎም ኣብ ልዕሊ ሰሙያ ሚድያ በተደጋጋሚ ዘጋጥም ዘሎ መፍራሕ ሆነ ማእሰርቲ ብጥብቂ ከም ዝኹንን ዝገለጸ ማሕበር ጋዜጠኛታት ትግራይ መንግስቲ ነፃ ሓሳባት በሓይልን ምዕፋን ኣብ ልዕሊ ዝንቀሳቐሱን نصانت ميديا زدافون أكلات قبو مصراي غيرو مستخاخل سقوم تكوسدون تصوعلهم بعلت حدور حاسر تخلتشن عصر شوعتن أبقوطا طراق إزناير بعتت أبيان وردا مرارحة حوحات كتما اللامات صمنا وقمقم أكايدم تباهيل اللهم أبت ختما زجمرنا يودب حوحات متنهار كم زبا عبيلوت النامت كم زركبن كالوت ورداتات اتزبا زجمرو قالسي زبرتات عيكبل بيت صحفات حوحات غاليسهم وسيهما بزحات رأ ودب زمرت أتم مريحنا تكالتفن بمتاو نابا تكبار كتموهانو زحبان تخون قزاتا وحدنا تقراي نابنبو يملس قبل دما بيت صحفات حبوحات كتم هاللامات أبسيبهم بوليس كتما أوروب زحقاو من قدية بحدا قزات خزينو زرخبو سبعنا شوعاتنا جريكان نداديا بقوتتصر كمزو على فليتهم بصحفة بوليس تا كتما بزعلت ندمسو يعني تقراي بزحبو حوريتا كما زملاخوتهم تحيز زلو نداديا بطابي حيالو مسترخبو خوينو كلتا شحن 310 لترو متن زلو يتباهيلهم زي كمزيلو نهالو بوليس كتما أوروب بوانو هندبتاو تفتاش بمكيادي خون بتقو معنا برتي بركت زبلو جريكانات نداديا بقوتتصر نو على كمز مصون زفلت يوم
ጀነራል ታደሰ አባላትን አመራርሓን ሕወሓት ጸዊዖም ዝገበርዎ አኼባ ብዘይ ስምምዕ ተበቲኑ ተባሂሎም ኣብ ሓወልት ሰማዕታት ስራሕ ፈጻሚ እቲ ዝተሰረዘ ውድብ ንፕሬዝደንት ግዚያዊ ምምሕዳር ትግራይ ጀነራል ታደሰ ወረደ ክንዘራረበካ ንደሊና ብዝብል ከም ዝፀውዕ ወይ ዝሕበር ዘሎ ካብ ንግሆ ጀሚሩ ዶክተር ደብረጽዮን ፈትለ ገብረ እግዚአብሔር አማኑኤል ሰፋ ተኽላይ ገብረ መድን ሊያ ካሳን ተረኺቦም እዮም ትሕዝቶ ዘረብኦም ኩሎም ሓደ ዓይነት እዩ ዝበለ ፍልፍልና ወዲ ወረደ ብናትና መንገዲ ማለት እውን ንሕና ዝበልናካ ኣይኮነን ትኸይድ ዘለኻ ክትሰምዕና ብዘይ ምኽኣልካ ህዝቢ ትግራይ ናብ ሓደጋ ኣትሎ ዝብል ሕቶታት ከም ዘቕረቡሉን ጀነራል ታደሰ ወረደ ድማ ብናትና መንገዲ ኣይትኸድን ዘለኻ ዝብል ሎሚ ጽባሕ ድሕሪ ጽባሕ ብናትኩም መንገዲ ኣይከድን ብናተይ መንገዲ የዝኸድ ህዝቢ ትግራይ ናብ ሓደጋ ኣትሎ ዝበልኩሞ እውን የኣትሎም ግን من يزأتوا زلوا أنا ديم عين سخاتكم عندكم حزب انتاي بلوكم الله أنا سرح سلزلني نزل أجندة زي كابزين لعلي جزء كتف الله يدلن يلو دحر إسرع 3 دقائق أنهيت أقاريسو وسيو تبهيل لهم سلفي تمزابلتي أكلنا حمشاي كرمتي بزبلتي مام أبا تقراي وطن أبا حقرات أوروبان كابا سنة 11 كسب 10 سنة كل تشحن 17 متمرت نتغتاتلتي 3 معلتات كايديوم السلف زي بوانا نتحابر زلوت صلال سفيل المحبرة سب معراب تقراي مسقانا ناتقربنا زفلاليو أمن العلم زلو أبو سلف زي نخركبو دمام تاوعيت قريب لهم ودب ديمقراطياዊ ስምረት ትግራይ ፈላማይ ዋዕሉ አካይዱም እትውድብ አኺባ ላዕለዎት አባላት መሰረት ያበ ዝተረኸበሉ እዋን ዋዕሉ አካይዱ ተባሂሉሎም ኣብ አዲስ አበባ ዝተገበረ እዚ ዋዕላ መሰረት ትውድብ ዝኾኑ ጌታቸው ረዳም በየነ ምኽሩ ፕሮፌሰር ክንደያ ገብረ ሕይወት ብርሃነ ገብረ ኢየሱስ ነጋ አሰፋ ተስፋ ዓለም ይሕደጎ ወረዳ አሐለፎምን ከምኡውን አሰፋ አብርሃን ጀነራል ጻድቃነ ገብረ ትንሳኤን ኣብቲ አኺባ ተረኺቦም ኣብቲ መድረኽ ጀነራል ጻድቃነ ገብረ ትንሳኤ ብተዓዛባይነትን ዕዱም ጋሻን ኮይኑ ተረኺቡ ተባሂሉሎም ጀነራል ጻድቃን ሕዚ ብውሕዳት መስመሮም ብስሓቱ ንትግራይ ኣብ ከቢድ ፀገም ኣውዲቖም ስለ ዘለዎ ካብ ዝዓዘቕትን ሙፃእ ህዝቢ ትግራይ ሰሚሩ ቃልሱ ክሕይል ይግባእ ከም ዝበለው ተሓቢሮም ገና ኣብ ዕሸል ዕድሜያ ዝኸሰረት ዝብል ርእይቶ ዘለዎም ኣካላት ድማ እዚ ንሓቀኛ ፖለቲካዊ ለውጢ እንተዝኸውን ዋላ ብዝደለየ ኣካል እዩ መወል ፀገም ኣይምነበረናን እዚ ፀገም እዚ ጉጅለ ዝኾነ ደንበ ሓቀኛ ናይ ፖለቲካ ደንበን ምዃነ ይከነን ጥራሕ ዘይኮነስ ብቂም እህልኽን ትዕቢትን ተነፊሑ ናይ ፋሽስታውያን ጨካናት ግፍዕኛታትን ጨፍጨፍትን ህዝብናን መሻርክቲ ኮይኑ ህዝቢ ትግራይ ኮነ ኢሉ ንምብታን ማይ ንማይ ክጠፍእ ንምግባር ሰይፉ ዝስሕል ዘሎ ሽቶ ላይ እዩ ውድብ ስምረት ዝብል ተቃውሞ ሂቦም ኣለዎም ዝገርም ድማ ናይቲ ድድሕር ዚኦም ዝነጉር ዘሎ ዕስለዩ ብምባል ኣብ ትግራይ ኣዝየን ብዙሓት ውድባት ኣለዋ ንምጥቃስ ዝኣክል ውናት ትዴፓ ዓረና ሳልሳይ ወያነ ባይቶና ዓሲምባ ኣክሱማይ ዋዕላ ቃንጪ እንደርታ ራያ ራዩማ ዲሞክራሲያዊ ፓርቲ ተንቤን ዲሞክራሲያዊ ፓርቲን ሕወሓትን ዝበሃሉ ውድባት ከም ዘለዉ ዝፍለጥ እዞም ውድባት ኣብ ዓለም ዘለዉ ተሓሳስባታት ዝኽተሉ ውድባት እዮም ሊበራል ብሄራዊ ሊበራል ሶሻሊዝም ሶሻል ዲሞክራሲ ልምዓታዊ ዲሞክራሲን እዮም እቶም ኣብ ትግራይ ዘለዉ ውድባት ክንክተሎም ኢና ኢሎም ዝሓረይዎ መተሓሳስባታ ምዃኖም የብርሁም እዞም ውድባት እንትመስረቱ ክጠናኸር ኣለዎ ዝተግሕ ሓፋሽ ቁፅሩ ኣዝዩ ውሕድ ነይሩ ኣብ ሶፎ ኮፊሉ ብኹራርምትና ሰሓቀ ዘባጩ ዝነበረ ሓፋሽ ሎሚ ድድሕሪ እዛ ስምረት ብዝብል ሽም ብፋሽስት ኣብይ ኣሕመድ ትግራይ ተጋሩን የመብታን ልኡኽ ሒዛ ዝተሰነዐት ወይ እውን ዝተመስረተት ጉጅለ ሽፋን ክባ ንዕዘበለና እዚ ሸብዳዕዳዕ እዚ ድማ ካብ ልቢ ዝነቐለ ኮይኑ ዘይኮነስ ናይ ይበተኹ ምዃኑ እዩ ግን ድማ ኣብ ቀረባ እዋን በታት ይኹን ሰላሊዑን ክድርቤና ኣስናኑ ናይ ዝስሕል ዘሎም አርሜኒያ ወሓይሊ ናይ ክራይም ፓርትነር ምዃኑ በግብሪ ከምንሪኦ እንተይተሓለመ ዝተፈትሐ ሕልሚ እዩ ይብለሎም ኣብ ትግራይ ናይ ውድብ ኮነ ናይ ውዳብ ፀገም የለን ናይ ሓቀኛ ውዳብን ፀገም ግን ብቃላት ክግለጽ ዘይኽእል ፀገም እዩ ንግዚኡ ትግራይ ጀማሪት ውዳብ ፈጣሪት ክሻብ ዝመስሎም ክነጥር ክርኢ እንከሎ ድማ ብጣዕሚ ዝሕዝን እዞም ትሕቲሎም ገሊኦም ካብ ዓራቶም ተላዒሎም ገጾሙን ተዘይተሓጸቡ ገጾሙን ከይተሓጸቡ ንሪኦም ዘለና ሽማግለታት ሎሚ ስለ ወያናይ ልምዓታዊ ዲሞክራሲ ከምሁሩና ወይ ብዛዕባ መንገዲ ፍሽለት ከቢድ ናይ ሰጎማይነት ፀገም ገጢሞ ዘሎ ተሓሳሲባ ሊበራሊዝም ኮነ ኒዮ ሊበራሊዝም ልዕልቶም ፈጠርቱን ሰብዋኖን ክሰብኩና ልዕልቶም ሶሻሊስታውያን ሶሻሊስት ኮይኖም ወይ ልዕልቶም ሶሻል ሊበራሊስት ወይ ድማ ሶሻል ዲሞክራትስ ብዛዕባ ሶሻል ሊበራል ኮነ ሶሻል ዲሞክራት ኮይኖም ከሃንጹና ዘመናዊ ተሓሳስባይ ተጎናጽፎምስ ዘመናውነት ከስንቁና ከይመስለኩም ላዕልን ታሕትን ዝብሉ ዘሎም እቲ ጉዳይ ካሊኡ ሎምነቶም ዓለምና ቀድሚ ክፍለ ዘመናት ኮነ ፍርቂ ክፍለ ዘመን ጨወቶም ኣተሓሳስባታት
ሚድያታት ብዘይካቲ ናታቶም ዕስለ ካሊ ኣንቢቡ ንምርዳእ ዝኸብዶ ዘሎ ኮይኑ ኣይስምዕንን የለንውን እተዋና ነገር ተሰላልፋ ግልጺ ምዃን እዩ እዚ ካብ ትግራይን ሳሒቡ ናብ ሸዋ ኣዝሊቑ ብኢድ ፋሽስታውያን ክጎር ዝረአ ዘሎ ጉጅለ ዝቐትለልና ግዜ ዝምንጥለና ከምንጥለና ሃንደፍደፍ ዝብለሉ ዘሎ ባህግናን ከይንምንጠል ባህግና ከይጭወ ቡነ ምቅላስ እናትናዩ ሃገርነት ባህግን ሕልምን ተሓንጊጥና እንቃለስ ዘለና ሓቀኛ ተቃላስቲ ብሄርተኛታትና ኢሎም ኣለዉ እቶም ደገፍቲ ሕወሓት ኣብ ጉዳይ ስምረት ኣመልኪቶም ኣብ ዝሃቡ ሓሳብ እዚ ጉጅለ እቲ ህዝቢ ትግራይ ከም ህዝቢ ካብ ገጽ ምድሪ ሓኺኻ ክተጥፍእ ዝወፈረት ዓዲ ከይትፈርሶ ሰማይ ደግፎ ዝነበረ ሕዚ ድማ ጠቕሊሉ ደንብኡ ፈልዩ ኣብ ደንበ ኢትዮጵያውነት ዝስዕስዕ ዘሎ ጉጅለ እዩ እዚ ጉጅለ ዝተፈላለዩ ናይ ፖለቲካ ሓሳብ ርእየት ኮነ ናይ ህዝቢ ሓልዮት ሃልይዎ ይኮነን ኣብዚ ደረጃ እዚ በፂሑ ዘሎ ገሊኡ ወዲ ዝኸባቢ ስለ ዝኾንኩየ ካብ ስልጣን ተኣልየ ዝብል ጻምእ ስልጣኑ ዘይርዎ እየ ቂም ቋፂሩ ዝነበረን ኣፍታ ኣጋጣሚ ረኺቡላ ዝነበረ እዋን ቂሙ ንምውፃእ ዝጀመሮ ጉዕዞ ዝተኸለፎም ገሊኡ ድማ ብነፍሱ ኢትዮጵያውነቱ ሕብጭብጭ ዘብሎ እዩ ካብዚ ጉጅለ እዚ ዋላ ሓደ ንዓይ ህዝብና መጻራ ህዋዩ ደው ኢሉ ዘሎ ዝበሃል ሰብ የለን ኩሉ ውልቃዊ ቂሙ ናይ ስልጣን ጻምኡ ኣነነቱ ናይ ኢትዮጵያ ፍቅሩ ወዘተ ዛይድ ወዩ ኣብ ዝደንበ ተደጉይኑ ዘሎ ዝገርም ድማ መንእሰይ መሸቀጥ ይገብሩ ወለው ሓቅ እንደነዋግዕ ጎበዝ ኣብዛ ጉጅለ እዚኣስ ኣብ ውናት ኣባይቱና ኣብ ሳውት ኣብ ዓረናን ኣብ ሕወሓትን ኣብ ዓሲምባን ልዕሊ ዘሎ መንእሰይ ኣሎ ድዩ ኮይኑ ዝብል ጉዳይ መልሱ ንሓፋሽ ክገድፎም በየነ ምኽሩ ድዩ ኪዳነ ኣመነ መንእሰይ ጌታቸው ረዳ ድዩ ደጀን መዝገቦ መንእሰይ ክንደያ ገብሪ ወድዩ ሰሎሞን ኪዳነ መንእሰይ ኣሰፋ አብርሃ ድዩ ክብሮም በርሀ መንእሰይ ጀነራል ጻርቃን ድዩ ወይስ አሉላ ሃይሉ ወይ ሃያሉ ጎድፋይ መናእሰይ ዚውን ሓፋሽ ባዕሉ ብጥልቀት ክፍትሾ ክገድፎየም እዚ ጉጅለ ብሽም መናእሰይ እንዳሸቀጠ ክንሱ እንበዓል በየነ ምኽሩ ረዳእ ሓለፎም ክንደያ ገብሪ ህይወት ኣሰፋ አብርሃን ጀነራል ጻርቃንን መሰላቱን ዝግናሕ ደንብ ኮይኑ ክትሪኦ ድማ ዝያዳ ክንደይናይ ሕንከት ኣልቦ ምዃኑ የረድአካ ብዝኾነ ካብ ብልጽግናዊ ናይ ህልቂት ወንጌል ወፃኢ ካሊእ ምንም ዓይነት ዝተፈለየ ሓሳብ ኮነ ተሓሳስባ ከም ዘይብሉ ሓፋሽ ብልክዑ ክግንዘቦ ይግባእ እታ እንኮ ትሕዝቶ ዝጉጅለ ናይ ትግራይ ኢትዮጵያውነት ምርግጋጽ ኢትዮጵያውነት ኣብ መቃብር ትግራዋይነት ንኽዕንብብ ምግባር ባህጊ ንጻነት መናእሰይ ትግራይ ምቑጻይ ወዘተን እዩ ካብዚ ዝተፈለየ ዝኾነ ይኹን ትሕዝቶ የብሉን እዩ እዚ ድማ ዋላ እውን ሕዚ ንኽትግንዘብዎ እንተዘይክኢልኩም ኣብ ከይዲ ገንዘብኩሞ ከምትኸዱ ዘጠራጥር ኣይኮነን ብልጽግናዊ መንፈስ ዝሰዓሮ ነውሩን ንብሩን ምፍላይ ዝሓረሞ ጉጅለውን እዩ ዝብል ምልከታ ኣለዎ እዚ ብካዛ ሞኮዞ ዝብል ዝጽሕፍ ማሕበራዊ መንቀሒ ይኹን እምበር እዚ ሓሳብ እዚ ተቃውሞ በፂሑ ኣሎ ውድብ ፖለቲካ ስምረት ልክዕ ከምተን ካልኦት ውድባት ተመስሪቱ ጉባኤ ከካይድ ናብ ትግራይ ፖለቲካ ክሳተፍን ግቡእ እዩ ሕወሓት መቐጸልታ ቅድሚ ሕዚ ትገብሮም ዝነበረ ናይ ጸለመ ጽሑፋትን ከይድንዩ ክብል ነቂፎም ወለው ክቡራት ተኸታተልቲ ትግራይ ስትሪም ሚድያ ነሳዕ ዝሓዝናዮም ዜናታት ነዞም ተኸታተልኩሞም ይመስሉ ነይሮም ሳብስክራይብ ብምግባር ቤተሰብ ይኹኑ ሰላም ንህዝቢ ትግራይ ሰላም ንኹሉ ወዲ ሰብ